ኣመሪካ ነቲ ኣብ መንጎ ትግራይን ኢትዮጵያን ዘሎ ምትፍናን ክተድርቖ ምዃና ዝወጹ ምንጭታት ይሕብሩ። ስርዓት ብልጽግና ነቲ ኣብ ሓራ መሬት ዘሎ ሰራዊት እምነት ከም ዘየንብረሉ ገሊጹ። ሓይሊ ኣየር ኢትዮጵያ ናብ ውሽጢ ኤርትራ ዘሊቑ ከም ዝኣተወ ተሓቢሩ ኣሎ። መንግስቲ ስዑድ ዓረብ ብርክት ዝበሉ ተጋሩ ዝርከብዎም 65 ኢትዮጵያውያን ስደተኛታት ከም ዝቐተለ ተገሊጹ ኣሎ። ኣብ መንጎ ኣመሪካን ኢራንን ዘሎ ጎንጺ እናገደደ ኣብ ዝኸደሉ ዘሎ እዋን፣ ኣመሪካ ኣብ ልዕሊ ኢራን ሓድሽ መጥቃዕቲ ነፈርቲ ኣካይዳ። ኣብ መወዳእታ ዜናና ስፖርት። ትጽቢት ዝተገበረሉ ዋንጫ ዓለም 2026 ብፈረንጂ ሎሚ 11 ሰነ መጋረጅኡ ክኸፍት እዩ። ኣብዚ ኣብ ሰለስተ ሃገራት ንልዕሊ ሓደ ወርሒ ዝሰላሰል ጸወታ ድማ 48 ሃገራውያን ጋንታታት ክሳተፋ እየን። ዝተኸበረ ሰላምታና ኣብ በብዘለኹሞ ተመኒና፣ ክቡራት ተኸታተልቲ ዕለታዊ መደብና፣ ዜናታት እዚ ዕለት በርእስተ ዜና ፈሊምና ናብ ዝርዝሮም ክነስግረኩም። ኣመሪካ ነቲ ኣብ መንጎ ትግራይን ኢትዮጵያን ዘሎ ምትፍናን ክተድርቖ ምዃና ዝወጹ ምንጭታት ይሕብሩ። ኣብ መንጎ ህወሓትን ስርዓት ብልጽግናን ይረኣዩ ዝነበሩ ምትፍናናት ናብ ዕርቂ ዝወስዱ ስምምዓት ብኣሸማጋልነት ሕብረት ኣፍሪካ ናብ መወዳእታ ዕልባት ዕርቂ ክመጹ ዘገድድ ብኣመሪካ ድፍኢት ይግበር ከም ዘሎ፣ ፌርማ ክፍርሙ ብግዲ መምርሒ ከም ዝተዋህቡን ዘይተረጋገጹ ሓበሬታታት ይወጹ ኣለዉ። ኣብ ዝሓለፈ ሰሙን ነበር ፕረዚደንት ናይጀርያ ኦሉሴጉን ኦባሳንጆ ነዚ ዕማም ክዓምም ከም ዝተሓረየን እቲ ልኡኽ ከፍጽም መምርሒ ከም ዝወረደሉን ምግላጽና ዝዝከር ኮይኑ፣ መቐጸልታ እዚ ድማ ኣመሪካ ነቲ ዞባ ቀይሕ ባሕሪ ዘሎ ምስ ማእከላይ ምብራቕ ዝተተሓዘ ቃልሲ ንምቁጽጻር ቀርኒ ኣፍሪቃ ክረጋጋዕ ከም ዘለዎ ብምእማን እዩ ነዚ ስጉምቲ እዚ ክትወስድ ትግደድ ዘላ። ገለ ሓበሬታታት ዘቃልሑ፣ እዚ ሓበሬታ እዚ ብኣመሪካ ይኹን ብወገን ኢትዮጵያ ወይ ትግራይ ወግዓዊ መግለጺ እኳ እንተዘይተዋህቦ፣ ይኹን ደኣ እምበር እቶም ዝናፈሱ ዘለዉ ሓበሬታታት ግን ነዚ ዘራጉዱ እዮም። ብተመሳሳሊ ዜና፣ ትማሊ ኣብይ ኣሕመድ ኣኼባ ኣካይዱ ነይሩ። ዝገበሮ ኣኼባ ድማ ዝተትረፍረፈ በጀት ዛጊድ ናብ ክልላት ክለኣኽ ዝግብኦ ብዘይወዓል ሕደር ክልቀቕ ዘገድድ ረቂቕ ሕጊ ድማ ንማእኸላይ መንግስቲ ከም ዝተዋህበ ካብቲ ናይ ትማሊ ዕለት ኣኼባ ክንርዳእ ክኢልና ኣለና። ብተመሳሳሊ ኣብ ክልቲኦም ተጻባእቲ ሓይልታት ናብ ዘተ ወንበር ክቐርቡ ትልሚ ከም ዝተተሓዘሎም ይጥቁም። እቲ ዝወረደ ረቂቕ ሕጊ ብዘይ ፍቓድ መንግስቲ ኣመሪካ ኲናት ዝጀመረ ሓይሊ ብሕብረት ኤውሮጳ ስጉምቲ ከም ዘዕርፎ ዘመላኽት እዩ። ስርዓት ብልጽግና ነቲ ኣብ ሓራ መሬት ዘሎ ሰራዊት እምነት ከም ዘየንብረሉ ገሊጹ። እዚ ውዳኢ ባጀት ተባሂሉ ዝግለጽ ኣብ ዓፋር ዘሎ ሓይሊ ብናይ ብልጽግና ዓይኒ እምነት ኣይተነበረሉን። ንበይኑ ክዋጋእ ኢልካ ዘይሕሰብ እዩ፣ ወይ ይተኣሰር ወይ ናብ መከላኸሊ ሓይሊ ይተሓንፈጽ ክብል እዩ ውሳነ ኣዕሪፉ ዘሎ። ሓይሊ ኣየር ኢትዮጵያ ናብ ውሽጢ ኤርትራ ዘሊቑ ከም ዝኣተወ ይሕበር ኣሎ። ንዝሓለፈ ሓደ ሰሙን ኣብ ልዕሊ ሓይልታት TDF መጥቃዕቲ ዘካየደ ሓይሊ ኣየር ኢትዮጵያ፣ ሕዚ ድማ ካብ ውሽጢ ሉዓላዊ ግዝኣት ኢትዮጵያ ናብ ኤርትራ ተሳጊሩ ዝብል ዜና ተሰሚዑ ኣሎ። ፕረዚደንት ኤርትራ ኢሳያስ ኣፈወርቂ ናብ ግብጺ ንዝሓለፉ ሰለስተ መዓልታት ናይ ስራሕ ምብጻሕ ንምክያድ ካይሮ ምስ ገሸ፣ ኢትዮጵያ ድሮናታ ናብ ኤርትራ ከም ዘሳገረት ተንታኒ ሰላም ጸጥታ ቀርኒ ኣፍሪቃ ፓኪስታናዊ ሳጅድ ናዲም ገሊጹ ኣሎ። ሰራዊት ኢትዮጵያ ኣብ ልዕሊ ሰራዊት ትግራይ ሰሜናዊ ምዕራብ ከባቢ ሸራሮ ዝሓለፈ ሰኑይ ድማ መጥቃዕቲ ድሮን ፈጺሙ እዩ። ብወገን ክልል ቤንሻንጉል ጉሙዝ ድማ ብሽም ሓይልታት RSF መጥቃዕቲ ድሮናት ተጸብጺቦም እዮም። እቲ ዳሕረዋይ ዳህሳስ ድሮናት ኢትዮጵያ ኣብ ልዕሊ ክሊ ኣየር ኤርትራ ድማ ኢትዮጵያ ቴክኖሎጂ ኲናትን ስለያን ልዕልናኣ ብምርግጋጽ ክመጻ ንዝኽእል ሓደጋታት ድሕነት ናይ ምፍሻል ስጉምታት ክትወስድ ከም ዘላ እዩ እቲ ተንታኒ ኣመላኺቱ ዘሎ። ኢትዮጵያ ንመንግስቲ ኤርትራ ጀነራል ዓብደል ፈታሕ ኣልቡርሃን ሱዳንን ንጉጅለ ዕጡቓት ኢትዮጵያ ብምሕጋዝ ዝኽሶም ዘሎ ኮይኑ፣ ድሕሪ መረጻ ቅሉዕ ወታደራዊ ስጉምታት ጀሚሩ ምህላው እቶም ምዕባለታት የመላኽቱ። 65 ኢትዮጵያውያን ብመንግስቲ ስዑድ ዓረብ ናይ ሞት ፍርዲ ተፈሪድዎም ኣሎ። መንግስቲ ስዑድ ዓረብ ብርክት ዝበሉ ተጋሩ ዝርከብዎም 65 ኢትዮጵያውያን ስደተኛታት ከም ዝቐተለ ተገሊጹ ኣሎ። በዚ ዕለት ተቐቲሎም ዘለዉ ወገናት ካብቶም ኣብ ስዑድ ዓረብ ክልል መዳጎኒ ኮሚሽሚሽ ተኣሲሮም ዘለዉ ልዕሊ 200 ኢትዮጵያውያን ተፈልዮም ዝተወስዱ ከም ዝኾኑ እዩ ተገሊጹ ዘሎ። መንግስቲ ስዑድ ዓረብ ነቶም እሱራት ብምሕረት ናብ መረበቶም ንኽምልሶም ንዝሓለፉ ክልተ ኣዋርሕ ጽልዋ ተገይሩ ከም ዝነበረ ዝፍለጥ ኮይኑ፣ እዚ ከም ዘይተሳኽዐን ፍረ ከም ዘየፍረየን ተገሊጹ ኣሎ። ሎሚ ብይን ሞት ፍርዲ ተፈሪድሎም ኣሎ። ኣብ መንጎ ኣመሪካን ኢራንን ዘሎ ጎንፂ እናገደደ ኣብ ዝኸደሉ ዘሎ እዋን፣ ኣመሪካ ኣብ ልዕሊ ኢራን ሓድሽ መጥቃዕትታት ነፈርቲ ኣካይዳ ኣላ። ማእኸላይ ትእዛዝ ኣመሪካ ሴንትኮም ኣብ ልዕሊ ከተማታት ኢራን ናይ ርእሰ ምክልኻል መጥቃዕትታት ዝበሎም ብትእዛዝ ላዕለዋይ ኣዛዚ ፕረዚደንት ከም ዝተፈጸመ እዩ ተሓቢሩ ዘሎ። ሴንትኮም ናይ ሎሚ መጥቃዕቲ ንምትኹታዃት ኢራን ምላሽ ንምሃብ ከም ዝፈጸሞ እዩ ዝሕብር። ኣብ ደቡባዊ ክፋል ኢራን ንራዳራት መወንጨፊ ሰብ ኣልቦ ነፈርቲ ስርዓት ምክልኻል እታ ሃገር ከም ዝሃረመ ክሕበር እንከሎ፣ ብወገን ኢራን ድማ ትካል ፔትሮኬሚካል ከም እተሃርመ ትሕብር። ነፈርቲ ኣመሪካ ኣብ ሲሪክ፣ ደሴት ቀሽም፣ ሚናብን ኢስፋሓን ከም ዝደብደባ እዩ ዝግለጽ ዘሎ። ኣብ መወዳእታ ዜናና ስፖርት፣ ነዊሕን ትጽቢትን ዝተገበረሉ ዋንጫ ዓለም 2026 ሎሚ 11 ሰነ መጋረጅኡ ክኸፍት እዩ። ኣብዚ ኣብ ሰለስተ ሃገራት ንልዕሊ ሓደ ወርሒ ዝሰላሰል ጸወታ ድማ 48 ሃገራውያን ጋንታታት ክሳተፋ እየን። ኣብ ዋንጫ ዓለም 2026 ጋንታታት ኣብ 12 ምድብ ተደላዲለን ይርከባ። 16 ጋንታታት ሰለስተ ጸወታ ምስ ኣካየዳ ናብ ዓደን ክምለሳ እየን። ካብ ምድበን ክልተ ቀዳሞት ዝኾና ኣብ ጠቕላላ 24 ጋንታታት ምስተን ዝበለጻ ሳልሳይ ደረጃ ዝሓዛ ሸሞንተ ጋንታታት ብምዃን ናብ ዝቕጽል ጸወታ ክሰግራ እየን። ኦፕታ ሱፐር ኮምፒውተር ን48 ጋንታታት ደረጃ ብምሃብ ዝሓየለ ምድብ ዋንጫ ዓለም ኣየናይ ምዃኑ ሓቢሩ ኣሎ። ምድብ ትሽዓተ ወይ ከዓ ግሩፕ ኣይ እቲ ብኦፕታ ዝሓየለ ምድብ ተባሂሉ ኣሎ። ኣብዚ ምድብ ዝተመደባ ድማ ፈረንሳይ፣ ኖርወይ፣ ሴኔጋልን ዒራቕን እየን። ፈረንሳይ ድሕሪ ስፔን ካልኣይ ደረጃ ዝሓዘት እያ። ሴኔጋል መበል 21፣ ኖርወይ ድማ 25 ይርከባ። እዚ ምድብ እቲ እንኮ ምስ ቀዳሞት 25 ጋንታታት ዝርከበለን ሰለስተ ጋንታታት ዝሓዘ ብምዃኑ እዩ ብኦፕታ ሓያል ምድብ ተባሂሉ ዘሎ። መበል 62 ዘላ ዒራቕ ብግዲኣ ቅድሚ ሰሙን ኣብ ዝተኻየደ ናይ ምሕዝነት ጸወታ ምስ ስፔን ሓደ ብማዕረ ብምውጻእ እያ ሓይላ ዘላ። ንሽዱሽተ ተርታ ዘለዎ ኮሎምቢያ ታሽዓይ ዘላ ፖርቹጋል ዝሓዘ ምድብ 11 ግሩፕ ከኣ ብኦፕታ ካልኣይ ደረጃ ተዋሂብዎ ኣሎ። ኣብዚ ምድብ ንመጀመርያ ግዜ ኣብ ዋንጫ ዓለም እትሳተፍ ዘላ ኡዝበኪስታን ንዲሞክራሲያዊት ሪፐብሊክ ኮንጎ ይርከበን። ብኦፕታ ሳልሳይ ዝሓየለ ምድብ ተባሂሉ ዘሎ ራብዓይ ምድብ ግሩፕ ዲ፣ እዚ ምድብ እንኮ ምስ ቀዳሞት 50 ደረጃ ዘለወን ኣርባዕተ ጋንታታት ዝርከቦ እዩ። ኣብዚ መበል 20 ዘላ ቱርኪ፣ መበል 28 ተርታ ዘላ ኣውስትራልያ፣ መበል 30 ዘላ ፓራጓይ ከምኡ እውን መበል 38 ደረጃ ዝሓዘት ኣንጋዲት ሃገር ሕቡራት መንግስታት ኣመሪካ ተሓቒፈን ይርከባ። ንኣንጋዲት ሃገር ካናዳ፣ ስዊዘርላንድን ኳታርን ቦዝኒያ ሄርዘጎቪናን ዝሓዘ ምድብ ክልተ ግሩፕ ቢ ድማ እቲ ዝሓመቐ ምድብ ተባሂሉ ኣሎ። ዋንጫ ዓለም 2026 ካብ 11 ሰነ ክሳብ 19 ሓምለ ኣብ ሕቡራት መንግስታት ኣመሪካ፣ ካናዳን ሜክሲኮን ክካየድ እዩ። እምበኣርከስ ክቡራት ተኸታተልቲ መደብና፣ ዜናታት እዚ ዕለት ኣብዚ ከንቢትና። ሰሰናይ ንዓኹም፣ ሰላም ንዓኺ ትግራይ።